ኣቤል መጀመርታ እንታይ ነይሩ ሃይማኖትካ? ኣቤል መጀመርያ ሃይማኖቱ ዝነበረ ወለላ ጽብቕቲ ጎርዞ ኣሚነይ ናተይ ትፍቶ። ናይ ሎሚ ከም ቀንዲ ኣርእስተይ ብዛዕባ ሳሮን ኮይኑ፣ ሳሮን መቸም ትፈልጥዋ ትኾኑ። ቅድሚ ሕጂ ብማምዳዲ ዝብል ቻነል ምስ ፍናን ኮይና ዝተፈላለየ ትሕዝቶ ተቕርብ ነይራ። ኣብዚ ቀረባ ዓመት ግን ጠፊኣ፣ ከም ዝተፈላለዩ ገለ እውን ብብዝሒ ዝዝረብ ነይሩ። እንድሕር ዶ ከይንመልሰኩም ክንደይ መደብ ብዛዕባኦም ተሰሪሑ ነይሩ ማለት እዩ። ኣብ ዝሓለፈ ሰሙናት ግን ፍናን ከም ትርእይዎ ብቻነሉ ገይሩ ኦሪጂናል እንዳበለ ዝተፈላለየ ቪድዮ የሕልፍ ነይሩ። ገለ ሰባት ድማ እታ ቀዳመይቲ ሰበይቱ ሳሮንስ ከመይ ትህሉ ወይ ኣበይ ትህሉ ገለ ትብሉ ነይርኩም። እሱ ከይኣክል ድማ ብዙሓት ሰባት ናይ ቀደም ምስ ፍናን ኮይና ትሰርሖ ዝነበረት ቪድዮ ብቲክቶክ ገለ ሸር ትብልዎ ኢኹም። ስለዚ ሓፈሻዊ ገምጋም ብዛዕባኡ ዘለኒ ርእይቶን ከም ዜናን ክነሕልፍ ማለት እዩ። ፍናንን ሳሮንን ድሕሪ ምፍልላዮም ፍናን ኣብ ከመይ ኩነታት ኣሎ፣ ሳሮን ከኣ ከመይ ኩነታት ትህሉ ገለ ብምባል ኣብ ዝገበርናዮ ምጽራይ ማለት እዩ። ምኽንያቱ ነቲ ህዝቢ እዋናዊ ትሕዝቶ ንሕና ኢና ክነሕልፈሉ ዘለና። ብዝኾነ ሳሮን ድሮ ሓድሽ ህይወት ኣብ ምጅማር ትርከብ፣ ተሓጽያ ናብ መርዓ ምግባር ኣብ ምድላው ትርከብ ማለት እዩ። ብጣዕሚ ጽቡቕ፣ ደስ ዝብለኒ። ዝኾነ ሰብ እቲ ዝሓለፈ ህይወቱ ዓጽዩ ካልእ ሓድሽ ሓደ ኢሉ ምንባር ክጅምር እንከሎ ደስ ዝብለካ ማለት እዩ። ሕሉፍ ህይወትካ ዝነበረ እዩ እምበር ብዘየገድስ ንዕኡ ዓጺኻ ሓደ ኢልካ ክትጅምር እንከለኻ ግን ጽቡቕ እዩ ማለት እዩ። ልክዕ ከምቲ ፍናን እውን ከምኡ ሓድሽ ህይወት ጀሚርዎ ዘሎ፣ እሳ ሓድሽ ህይወት ትጅምር ምህላዋ ብጣዕሚ ጽቡቕ ማለት እዩ። ኦኬ፣ ሕጂ ኣብዚ ክሕልፎ ደልየ ዘሎ መልእኽቲ እንታይ እዩ ክቡራት ተዓዘብቲ? ብዙሓት ሰባት ኣብ ቲክቶክ ተዳሪእኹሞም ኣብ ሰሙን እዚ ናይ ሳሮንን ናይ ፍናንን ናይ ቀደም ቪድዮ ኣውፂኦም፣ እዚ ሕጂ ፍናን ዘሎ ህይወት ኣተሓሒዞም ብብዝሒ ሼር ይብልዋ እዮም። ኣብ ገለ ቻነላት እውን ገና ቪድዮ ናታ ናይ ፍናን ናይ ቀደም ዘይተደምሰሰ ኣሎ ማለት እዩ። ከምዚ ዝብለኩም ዘለኹ ግን ሳሮን ኣብዚ ግዜ እዚ ሓድሽ ህይወት ንምጅማር ትዳሎ እያ ዘላ። ሓድሽ ህይወት ንምጅማር ኣብ ትብገሰሉ ዘላ ድማ እቲ ዝሓለፈ ህይወታ ክኣስራ ወይ እቲ ዘሕለፈቶ ህይወት ተመላሊሱ ሸር ክበሃል እንከሎ ንዓኣ ጸገም ኣየምጸላን እዩ። ምኽንያቱ እቲ ንዓኣ ዝምርዖ ሰብ ወይ ምስኣ ዝነብር ሰብ ኩሉ ኣጻርዩ ኩሉ ፈሊጡ እዩ ዝኣቱ ማለት እዩ። ግን እቲ ሕብረተሰብ ኣሎ፣ ቤተሰብ ኣሎ፣ ገለ ኣሎ። እቲ ናይ ቀደም ሕሉፍ ህይወታ ስቕ ኢሉ መጺኡ ሰብ ሸር ክብሎ ከሎ ገለ ደስ ዝብል ኣይኮነን ማለት እዩ። ስለዚ እቶም ብብዝሒ ሸር ትብልዎ ምናልባት ምስ ፍናን ተሃላሊኩም ወይ ንፍናን ክትሕርቁ ወይ ዝኾነ ኢልኩም ሸር ትብልዎ ትህልዉ ትኾኑ ኢኹም። ፍናን ዝግድሶ ኣይኮነን ማለት ትፈልጥዎ ኢኹም። ዝኾነ ኢልካዮሲ ዝሓርቕ ሰብ ገለ ኣይኮነን እምበር ዝኹሉ ሰብ ብዛዕባኡ እንዳተዛረቡ ከለዉ ዝኾነ ክሓርቕ ገለ ምርኣናይ ግን ፍናን ዝግድሶ ኣይኮነን። ሕጂ እንታይ እየ ክብል ደልየ፣ ብዛዕባ ፍናን ክትሕርቕ ኢልካ ወይ ፍናን ቅድሚ ሕጂ ከምዚ ይገብር ነይሩ ኢልካ እቲ ምስ ሳሮን ቅድሚ ሕጂ ዝገብሮ ዝነበረ ናብ ሜድያ ምውጻእ፣ እቲ ምስ ሳሮን ዝዝርግሖ ዝነበረ ናብ ሜድያ ምዝርጋሕ ንዓኣ ጸገም ከምጻላ ግድን እዩ። ምኽንያቱ ሲ ኩላኩም ትፈልጡ ኢኹም መቸም ሰባት ኢና። ሰባት ብዛዕባ ሕሉፍካ ኣምጺኦም ኣብ ሓድሽ ህይወት እንዳመስረትካ ከለኻ ሸር ክብልዎ ጽቡቕ ኣይኮነን። ስለዚ እቶም ብዛዕባ ሳሮን ናይ ፍናን ናይ ቀደም ኣምጺኹም ትዝርግሑ ብዝተኻእለ መጠን ኣቋርጽዎ ማለት እዩ። ወላ እቶም ሰባት ከማን ብሕጂ ንፍናን ንኽሕርቑ ወይ ዝኾነ ነገር ኢሎም ሸር ክብሉ ናይ ሳሮን ምስ ፍናን ገለ ክትሪኡ ከለኹምስ ብኣታ ነውሪ እዩ ትገብሮ ዘለኹምስ ዓገብ እዩ ማለት እዛ ቪድዮ ዘይርእይዋ ተኾይኖም ማለት እዩ ኢልኩም ንገርዎም። ምኽንያቱ ሲ ኩላትና ኣሕዋት ኣለዋና፣ ሰብ ኢና ወይ ባዕልና ሕሉፍ ህይወት እውን ኣለና። ነቲ ዝሓለፈ ህይወትካ ኣምጺኦም ብብዝሒ ሸር ክብልዎ ከለዉ ንዓኻ ከም ሰብ ጸገም ከምጻልካ ማለት ኣብቲ ሓዳር ኣይኮነን ጸገም ዘምጻልካ፣ ግን ሲ ዝሓለፍካዮ ህይወት ሰብ ደጋጊሙ ሸር ክብሎ እንከሎ ገለ ክብሎ ከሎ ደሓር ከኣ ሳሮን ኣብዚ ሕጂ ግዜ ዩቱበር ነይራ ተትኸውን፣ ስነ ጥበባዊት ነይራ ተትኸውን፣ ገለ ማለት ኣብ ሜድያ ዘላ ሰብ ተትኸውን ነይራ ጸገም የለን፣ ሸር ክትብሎ ትኽእል ኢኻ። ግን ንሳስ ኣብኡ የላን ማለት ዩቱብ ከም ቀደም ፕራንክ ገለ ወይ ምስ ካልእ ወዲ ትሰርሕ የላን፣ ከምኡ ህይወት ትቕጽሎ የላን። ካብቲ ህይወት እሱ ክሳብ ዝወጸት ድማ ነቲ ዝሓለፈ ህይወት ኣምጺኻ ንፍናን ኢልካ ሸር ክትብሎ እንከለኻ ንዓኣ ኢኻ ትትንክፋ ዘለኻ ማለት እዩ። ኣብዚኣ ግን ኣብዚኣ እቲ ቀዳማይ ነገር ማለት ክልተ ፍቑራት ዝነበሩ እሱ ካልእ ህይወት ጀሚሩ እሳ ካልእ ህይወት ክጅምር እንከላ ጽቡቕ እዩ። ከምኡ ናትካ መገዲ ክትሕዝ እንከለኻ ማለት እዩ። ካልኣይ ግን እሱ ኦሪጂናል ሒዙ ኦሪጂናል ይብል ኣሎ ፍናን ኦሪጂናል ሒዘ ይብል ኣሎ። እሳ ሒዛቶ ዘላ ኸ ኦሪጂናል ኣይ ኦሪጂናልን ምጽራይ ኣገዳሲ እዩ። እቲ ቀዳማይ ክጻረ ዘለዎ ግን ኦሪጂናል ሓበሻ ድዩ? ዋታ ሎሚ እቲ ግዜ ትርእይዎ ኣለኹም እኮ ምትእትታው ናይጀርያ ናብ ኤርትራ፣ ምትእትታው ገሊኦም ናብ ኤርትራ ገለሲ እንዳበዛሓና ስለ ዝኾነስ መጀመርያስ ኦሪጂናል ሓበሻ ድዩ? እዘን ሓበሻና ሲ ካልኦት ከዓ ወሲዶሞም ከይኮኑ ሳሮን ከ ኦሪጂናል ሓበሻ ድዩ ወሲዱ ማለት ሒዝዋ ዘሎ ኣብ ዘጻረናሉ ምኽንያት ኦሪጂናል ሓበሻ እዩ። ሓደ ተመስገን። እወ ሓደ ተመስገን ኦሪጂናል ሓበሻ እዩ። እወ ግን ሽሙ መን እዩ? ስእሉ መን እዩ? መልክዑ ኸ ኦሪጂናል ድዩ? ገለ ግን ዝቐደመ እኮ ኣድጊ ኣጥፊኡለይ ኣሎ ከም ዝበሃል ሳሮን እቲ ዝቐደመ ከማን ኣብ ፓብሊክ ዝወፀ ህይወት ደስ ዘይበለስ ሕጂ ካልኣይ ህይወታ ኣብ ትጅምሮ ናብ ፓብሊክ ክተውፅኦ ክትዝርግሖ ፈቓደኛ ኣይኮነትን። ፕራይቬት ሒዛቶ ዘላ ክሳብ እቲ መርዓ ዝኣክል ድዩ ገለሲ ግድን ፕራይቬት ክትሕዞ ክትክእል ኣለዋ። ጋዜጠኛ ነሽነሽ ከዓ ኣነ ሕጋዊ ድርጅት፣ ሕጋዊ ትካል እየ። ኣነሲ፣ ዶብ ክሰግሮ ዘይብለይ ነገር ኣሎ ስኢልካ ጥብሎቕ ምባል ኣይኮነን። ክሳብቲ ደልይዎ ሰባት እቲ ናቶም ፕራይቬት ክትሕልወሎም ክትክእል ኣለካ። እንቋዕ እቲ ኦሪጂናል ሓበሻ ኮነ፣ እንቋዕ እቲ ናህና ኮነ። ናህና እንታ ገሊኹም እንታ ዓሌትነት ክትቆጽርዎ ኢኹም። ኣታ ከምኡ ይኮነን፣ እዚ ዓሌትነት ኣይኮነን። ግን ሲ ካባና ናባና ክኸውን ኣለዎ ንምባል እቶም ሰባት ዋ። እሞ ተሰኪፍና እኮ። ዋ። እቶም ካልእ ኣሕዋትና ኸዓ ከይተወሰዱስ፣ እተን ካልእ ሃገራት ከይወስድወን፣ ነንሓድሕድና ክኸውን ኣለዎ ንምባል እዩ፣ ክቡራት ተዓዘብቲ እምበር ካልእ ኣይኮነን። ብዝኾነ ኦሪጂናል ሓበሻ እዩ፣ እሱ ሓደ ተመስገን ማለት እዩ። እቲ ካልእ ግን፣ መርዓ ምእኻል ይተርፍን እንድዩ፣ ክሳብ ኣብቲ መርዓ ገለ፣ ስእሊ ቦግ ኣቢልና ምምጻእ ኣይንሓምቕን ኢና፣ ኣይንሓምቕን ኢና፣ ቦግ ኣቢልና ምምጻእ፣ ኣይንሓምቕን ኢና፣ ጸገም የለን። ጥራይ እቲ ኩነታታ፣ ኣብ ከመይ ኩነታት ኣሎ ኣብ ዘጻርናዮ፣ ኣብ ጽቡቕ ከም ዘላ ክንሕብረኩም እንደሊ፣ ተሓጽያ ሓድሽ ህይወት ኣብ ምጅማር ከም ዘላ፣ ክንሕብረኩም እንደሊ። ኣቤል፣ መጀመርታ እንታይ ነይሩ ሃይማኖትካ? ኣቤል መጀመርያ ሃይማኖቱ ዝነበረ ኦርቶዶክስ ተዋህዶ። ኦርቶዶክስ ናይ ኣቦኻን ኣዴኻን ሃይማኖት እዩ። ያ። እሱ ስለ ዝጸንሓካ ኸኣ ኣብኡ ነይርካ። ናይ ብሓቂ ንስኻ ንኦርቶዶክስ ፈሊጥካዮ፣ ኣጽኒዕካዮ፣ ኦርቶዶክስ ጌጋታት ኣለዎ ኢልካ ስለ ዝኣመንካ ዲኻ፣ ገዲፍካዮ? ወይስ ከይፈለጥካ ኢኻ ናብዚ ዘለኻዮ ሃይማኖት ተሰጋጊርካ?